መስትያት ቤትና። ሰላም፣ ከመይ ትውዕሉ ክቡራት ተኸታተልትና? መንግስቲ ኢትዮጵያ ኣብ ጎረቤት ሃገር ማለት ኣብ ኤርትራ ዘሎ መንግስቲ ነቶም ኣብ ኢትዮጵያ ዘለዉ ዕጡቓት ፋኖ ዝተፈላለዩ ዓይነታት መሳርሒ ብረት የመሓላልፍ ኣሎ ክብል ከሲሱ። ፈደራል ፖሊስ ኢትዮጵያ ትማሊ ረቡዕ 14 ጥሪ ኣብ ዘውፅኦ መግለጺ ልዕሊ 56,000 ጠያይቲ ኣብ ትሕቲ ቁጽጽረይ ኣውዒለ ኢሉ ኣሎ። ፈደራል ፖሊስ ኣብ መግለጺኡ መንግስቲ ኤርትራ ምስ ኣብ ኢትዮጵያ ዝርከቡ ባንዳታትን ታሪኻውያን ጸላእትን ብምትሕብባር ብመንገዲ ትግራይን ህወሓትን ኣቢሉ እዩ ነቲ መሳርሒ ብረት ናብ ፋኖ ከሰጋግሮ ሓሲቡ ክብል ወሲኹ ይገልጽ። እቲ ሕጂ ኣብ ትሕቲ ፖሊስ ኣትዩ ዝበሃል ዘሎ መሳርሒ ብረት ጠያይቲ ኮይኑ ክልተ ጥርጡራት ሒዞሞ ከም ዝተረኽቡን ኣብ መፈተሺ ንቑጣ ወልድያ ከም ዝተታሕዙን እዩ ኸዓ ዝሕበር። ካብቶም ጠያይት እቶም 41,999 ናይ ካላሽን፣ እቶም 14,000 ናይ ብሬን፣ እቶም 800 ኸዓ ናይ ካልእ ዓይነት መሳርሒ ብረት ብሓፈሻ 56,799 ጠያይቲ እዮም ክብል ፈደራል ፖሊስ ኢትዮጵያ ኣብ ዘውፅኦ መግለጺ ይገልጽ። እዚ ተታሒዙ ዝበሃል ዘሎ ጠያይት ብሰሉስ ከም ዝተታሕዘ እዩ ዝግለጽ ዘሎ። እቶም ነቲ መሳርሒ ብረት ሒዞም ዝተረኽቡ ክልተ ውልቀ ሰባት መባእታዊ መርመራ ምስ ተኻየደሎም እቲ ጠያይቲ ካብ መንግስቲ ኤርትራ ተዋሂቡ ብህወሓት ዝሰጋገር ኮይኑ ካብ መቐለ ናብቲ ዕጡቓት ፋኖ ዝርከብዎ ሸዋሮቢት ዝተባህለ ከባቢ ክልል ኣምሓራ ይጓዓዝ ምንባሩ ከም ዘቃልዑ ፖሊስ ኢትዮጵያ ኣፍሊጡ። እዚ ዜና ምስ ተጋውሐ ሪፖርተር ቢቢሲ ካብ ከተማ መቐለ ንወሃቢ ቃል ህወሓት ኣቶ ሚካኤል ኣስገዶም ተወኪስዎ ነይሩ። ኣቶ ሚካኤል ነቲ ክሲ ብምንጻግ እዚ ምስ ህወሓት ምስ ትግራይ ይኹን ሰራዊት ትግራይ ዝኾነ ይኹን ምትሕሓዝ ዘይብሉ ጭቡጥ መርትዖ እውን ክቐርበሉ ዘይክእል ክሲ እዩ ኢሉ። ቀጺሉ በቲ ሓደ ወገን ካብ ውሽጣዊ ኩነታቶም ንምህዳምን ኣጀንዳ ንምፍጣርን በቲ ካልእ ወገን ድማ ነቲ ብመሰረት ውዕል ፕሪቶርያ ዘይገበርዎ ግቡኣቶም ንመመኽነዩ ዘቕርብዎ እዩ ክብል ነጺግዎ። ኣብ ዝሓለፈ ሕዳር ሚኒስተር ጉዳያት ወጻኢ ኢትዮጵያ ጊዴዎን ጢሞቴዎስ ኣብቲ ሆርን ሬቪውን ዩኒቨርሲቲ ኣዲስ ኣበባን ብሓባር ኣብ ዘዳለውዎ መድረኽ ኤርትራ ኣብ ቀርኒ ኣፍሪቃ ዘይምርግጋእ ካብ ዘስዕብ ንጥፈታት ክትቁጠብ ኣለዋ ክብል ንማሕበረሰብ ዓለም ሓቲቱ ምንባሩ ይዝከር። እቲ ሚኒስተር ንመንግስቲ ኤርትራ ካብቲ ኣብ ልዕሊ ኢትዮጵያን ኣብቲ ዞባን ዝኽተሎ ጉጉይ ፖሊሲ ከውፅእዎ ናብ ብሩህን ምትሕብባርን ዘለዎ መጻኢ ዝዓለመ ስጉምትታት ክወስድ ከተባብዕዎ ኣለዎም ክብል ጸዊዑ ነይሩ። ብወገን ኤርትራ ክሳብ ሕጂ ዝተዋህበ ምላሽ የለን። ካብ ኢትዮጵያ ንዝቐርቡ ዝተፈላለዩ ክስታት ሚኒስተር ዜና ኤርትራ የማነ ገብረ መስቀል ብመንገዲ ኤክስ ቀጻሊ ግብረ መልስታት ክህበሎም ጸኒሑ ኣሎ። ኢሳያስ ኣፈወርቂ ብሶኒ ኣብ ዘካየዶ ቃለ መሕትት እቲ ብኢትዮጵያ ኣብ ልዕሊ ኤርትራ ዝተኣወጀ ኩናት ኣቐዲሙ ኣብ ልዕሊ ኢትዮጵያ ኣብ ትግራይ ፋኖን ካልኦትን ዝተኣወጀ እዩ ክብል ርእይቶ ሂቡሉ ነይሩ። እቲ ሕጂ ፖሊስ ኢትዮጵያ ሒዘዮ ዝብሎ ዘሎ ዓሰርተታት ኣሽሓት ዝኸውን ጠያይት ኣብ ሳንዱቕ ዝተዓሸገ ከም ዝኾነ ፖሊስ ብስእሊ ኣደጊፉ ከም መርትዖ ኣቕሪብዎ ኣሎ። ህወሓት ፋኖን መንግስቲ ኤርትራን ብገበን ጆኖሳይድ ዝደላለዩ ሓይልታት እዮም ነይሮም። ሎሚ ግን ብወገን ፈደራላዊ መንግስቲ ኢትዮጵያ ንሓድሕዶም ይተሓባበሩ ኣለዉ ዝብል ክሲ ይቐርበሎም ኣሎ። እዚ ናይ ጠያይቲ ጉዳይ ሓቂ ይኹን ፕሮፓጋንዳ ብዘየገድስ እቶም ሓይልታት ብፍላይ ከኣ ህወሓትን ህግደፍን ግን ጽምዶ የካይዱ ከም ዘለዉ ኣይሓብኡን። ኣብ ትግራይ ዘሎ ህወሓት ካብ ናብ ኣዲስ ኣበባ ናብ ኣስመራ ዝቐርብ ኮይኑ ኣሎ። ኣብይ ኣሕመድ ፋኖ ዕጥቅታቶም ካብ ኤርትራ ይመጽእ ከም ዘሎ ክኸስስ እንከሎ ኢሳያስ ከኣ ናይ ኢትዮጵያ ዕጥቂ ካብ ኢማራት ዓረብ ይጓረት ከም ዘሎ ይሕብር። ክልቲኡ ቅኑዕ ሓበሬታ ክኸውን ይኽእል እዩ። ኢሳያስ ኣብ ልዕሊ ኣዋጅ ኩናት ኢትዮጵያ ዕጥጥ ከም ዘይብሎ ብልጽግና ሰነፍ፣ ነዳይ፣ ፈራሕን ስሱዕን ከም ዝኾነ ብምግላጽ ብልጽግና ወይ መራሒ ብልጽግና ነገር ዝፈቱ ዓንቃፊ ስለ ዝኾነ ከም ኣቦይ ሳልሕ ደሓን ስርሐይ ወዲአ ክምለሰካ ኢልካ ረጊጽካዮ ክትሓልፍ ኣለካ ክብል እዩ ብዳእላ መልክዕ መልሲ ሂቡሎ። ኣብ ወርሒ ጥቅምቲ 2023 ዝጀመረ ሕቶ ባሕሪ ኢትዮጵያ ካብ ተጠቃምነት ናብ ዋናታት ኢና ዓብዩ ክሳብ ናብ ካርታ ምቕያር ተበጺሑ ኣሎ። ኢሳያስ ብዘይካዚ እዚ ናይ ብልጽግና ክስታትን ኣዋጃትን ትርጉም ዘይብሉ ከም ዝኾነ ንምርዳእ እቶም ንዕኦም ዝከታተሉ ዓቃላት እዮም ክብል ተዛሪቡ። ብዘይካዚ ንሕና ብዙሕ ዝረኣና ኢና፣ ብልጽግና ከዳዕን ጠፋሽን እዩ፣ ከመይ ኢሉ ኢኸ ኣብ ልዕሌና ኩናት ክእውጅን ክጅምርን ብምባል እናሰሓቐ ኣባጭ እዩ። ብወገን ኢትዮጵያ ክሳብ ሕጂ ንቃለ መሕትት ኢሳያስ ዝኸውን ግብረ መልሲ ኣይቀረበን። ናብ ካልእ ዜና ምስ እንሰግር፣ ክቡራት ተኸታተልቲ መስትያት ቤትና፣ ምምሕዳር ዶናልድ ትራምፕ ካብ 21 ጥሪ ጀሚሩ ተግባራዊ ዝኸውን ኣብ ልዕሊ ኤርትራን ኢትዮጵያን ዝርከበአን 75 ሃገራት ዜጋታተን ናብ ኣሜሪካ ከይኣትዉ እገዳ ኣንቢሩ። እቲ ምምሕዳር ትማሊ ረቡዕ 14 ጥሪ 2026 ኣብ ዘውፅኦ መግለጺ፣ ነቲ ኣብ ልዕሊ ናይ ኣሜሪካ ሲስተም ዝግበር ምንሻው ደው ከም ዘብሎን ነቶም ካብ ማሕበራዊ ኣገልግሎትን መልዕሎን ኣሜሪካ ሃብቲ ዝድልቡ ደው ንምባል ኢሉ ነዚ ሕጊ ከም ዘተኣታተዎ ኣፍሊጡ። ፕረዚደንት ትራምፕ ናብ ስልጣን ካብ ዝመጽእን ቁጽሪ ናይቶም ናብ ኣሜሪካ ብሕጋውን ዘይሕጋውን ኣገባብ ዝኣትዉ ሰባት ንምድራት ቃል ከም ዝኣተወን ዝዝከር እዩ። ኣቐዲሙ እውን ኣብ ልዕሊ ካብ ብራዚል፣ ኢራን፣ ሩስያን ሶማልያን ዝመጹ ገያሾ ናይ ቪዛ እገዳ ከም ዘንበረ ይዝከር። እቲ ሓድሽ ዝወፀ እገዳ ካብ 21 ጥሪ ጀሚሩ ተግባራዊ ከም ዝኸውን እኳ እንተተነግረ፣ ዝርዝር ናይተን ናይ መገሻ እገዳ ዝተገብረለን 75 ሃገራት ግን ብወግዒ ኣይወፀን ዘሎ። ኣሶሽየትድ ፕረስ ኣብ ዘውፅኦ ዝርዝር ናይተን ሃገራት ግን ካብ ኣፍሪቃ ኤርትራ፣ ኢትዮጵያ፣ ኣልጄርያ፣ ግብፂ፣ ካሜሮን፣ ጋምቢያ፣ ጋና፣ ኣይቨሪ ኮስት፣ ላይቤርያ፣ ሊብያ፣ ናይጄርያ፣ ዲሞክራሲያዊት ሪፐብሊክ ኮንጎ፣ ሩዋንዳ፣ ሴኔጋል፣ ሶማልያ፣ ደቡብ ሱዳን፣ ታንዛንያ፣ ዩጋንዳን ቱኒዝያን ኣብቲ ዝርዝር ኣትየን ኣለዋ። እተን ዝተረፋ ሃገራት ከኣ ኣፍጋኒስታን፣ ኣልባንያ፣ ኣርሜንያ፣ ኣዘርባይጃን፣ ባሃማስ፣ ባንግላዴሽ፣ ቤላሩስ፣ ቦዝንያ፣ ብራዚል፣ ካምቦድያ፣ የመን፣ ታይላንድ፣ ሶርያ፣ ኔፓልን ካልኦትን ይርከበአን። ምክትል ወሃቢ ቃል ቤት ጽሕፈት ጉዳያት ወጻኢ ኣሜሪካ ቶሚ ፒጎቲ፣ እቲ ቤት ጽሕፈት ነቶም ኣብ ልዕሊ ህዝቢ ኣሜሪካ ሸኸም ዝኾኑን ንልግሲ ህዝብን መንግስትን ኣሜሪካ ክምዝምዙ ዝጸንሑን ንስልጣኑ ተጠቒሙ ደው ከብሎም እዩ ኢሉ። ብመሰረት ማዕከን ዜና ኣሶሽየትድ ፕረስ ዝዘርግሖ ሓበሬታ፣ ቤት ጽሕፈት ጉዳያት ወጻኢ ኣሜሪካ ንኹሎም ኣብያተ ጽሕፈት ቆንስል ንዜጋታት እተን ኣብዚ ዝርዝር ኣትየን ዘለዋ 75 ሃገራት ኩሉ ናይ ቪዛ መስርሓቶም ደው ከብልዎ መምርሒ ሂቡሎ። እንተኾነ እቲ እገዳ ቪዛ ነቶም ስደተኛታት ዘይኮኑ ግዝያውያን በጻሕቲ ማለት ቱሪስት፣ ከምኡ ኸኣ ብስራሕ ንዝገሹ ከም ዘይምልከት እቲ ዝወፀ ሓበሬታ የረድእ። ኣብ ዝሓለፈ ኣዋርሕ ቤት ጽሕፈት ጉዳያት ወጻኢ ኣሜሪካ ካብተን ትራምፕ ንሃገራዊ ድሕነት ኣሜሪካ ኣስጋእቲ እየን ዝበለን ከም ሩስያ፣ ኢራን፣ ኣፍጋኒስታንን ሓያለ ሃገራት ኣፍሪቃን ዝመጹ ገያሾ እገዳ ቪዛ ከም ዝገበረ ዝዝከር እዩ። ድሕሪ እቲ ሓደ ብስደት ካብ ኣፍጋኒስታን ናብ ኣሜሪካ ዝኣተወ እሞ ኣብ ወርሒ ሕዳር ኣብ ዋሽንግተን ዲሲ ኣብ ልዕሊ ክልተ ኣባላት ሃገራዊ ሓለዋ መጥቃዕቲ ጥይት ምፍጻሙ ምምሕዳር ኣሜሪካ ብቕጽበት ኣብ ልዕሊ 19 ሃገራት እገዳ ምንባሩ ይፍለጥ። ክቡራት ተኸታተልቲ መስትያት ቤትና፣ ንሎሚ 15 ጥሪ 2026 ዘዳለናዮ ትሕዝቶ ኣብዚ ክንዛዘም ኢና። ኣብ ቀረባ ብኻልእ ኣርእስቲ ክሳብ ንራኸብ ደሓን ጽንሑ። መስትያት ቤትና። መስትያት ቤትና ንሓቀኛ ምስሊ ኤርትራ ንምንጽብራቕ ዝተፈላለየ ጽሑፋት፣ ተንቀሳቓሲ ምስልታትን ቃለ መሕትታትን ሒዛ ብዘካርያስ ክብረኣብ እናተዳለወት እትቐርብ መደብ እያ። ክፉት ልሳነይ መን እዩ ዝዓጽወኒ? ኣይሰግድን ኣነ ኣብ ጣዖት ምላኺ፣ ክጣወኺ ግና ንመሰለይ ፍትሒ።